ክትዕ፣ ክትዕ፣ ክትዕ። ዳግማይ ሰላምታና ተቐበሉ። ሰብ ርሑቕን ቀረባን ዝኸበርኩምን ዝኸበርክን ሰማዕትና ከመይ ኣምሲኹም? እታ ናብ ቁጽሪ ቴሌፎናት 20 18 18 ወይ ድማ 20 02 66 ብምድዋል ሓሳብ ንሓሳብ እንለዋወጠላ ቀጥታዊት መደብ ክትዕ ሒዝና ቀሪብና ኣለና። ናይ ሎሚ ምሸት ኣርእስትና ብዛዕባ ብቐጻሊ ከነዘውትሮ ዝግበአና ስሩዕ ከምኡውን መኣዛዊ ትሕዝቶ ዝውንን ኣገባብ ኣመጋግባና ዝድህስስ እዩ ክኸውን። እዚ ብቐጻሊ ብሰብ ሞያ ጥዕና እንሕበሮ ቅዲ ኣመጋግባ ዘይንኽተሎ ስለምንታይ እዩ ዝብል እዩ ድማ ኣንፈትና። ብቐጻሊ ኣብ ኣመጋግባና ዝረአ ጉድለት ብሰንኪ ዋሕዲ ፍልጠት ድዩ ወይስ ቁጠባዊ ድሩትነት ብዝብል ኣርእስቲ ኣቕሪብናዮ ኣለና። ሃየ ናብ ቁጽሪ ቴሌፎናትና 20 18 18 ወይ ድማ 20 02 66 ብምድዋል ኣካል ትሕዝቶ መደብና ኩኑ። ኣርእስትና ክደግመልኩም፣ ብቐጻሊ ኣብ ኣመጋግባና ዝረአ ጉድለት ብሰንኪ ዋሕዲ ፍልጠት ድዩ ወይስ ቁጠባዊ ድሩትነት? ምሳኹም መደብ መሪሐ ዘምሲ ፍሬህይወት ዳንኤል ምስ ስቱድዮ ቴክኒሻን ሚልዮን ሰሎሞን ብሓባር ብምዃንና፣ ሃየ ናብ ቴሌፎናትና 20 18 18 ከምኡውን 20 02 66 ብምድዋል ኣካል ትሕዝቶ መደባትና ኩኑ። ንመኻኸር፣ ንመኻኸር። ሄሎ። ሃሎ። መርሓባ፣ ከመይ ኣምሲኻ? ከመይ ኣምሲኺ? ሰናይ፣ ከመይ ኣምሲኻ? መን ክብል? ኣነ ቀለታ ዑቕባጋብር ይበሃል። ቀለታ? ዑቕባጋብር። ሕራይ፣ እንታይ ሓሳብ ህልወካ ኣቶ ቀለታ? እወ፣ ኣነ ብዚ ሓሳብ እዚ እንታይ ይመስለኪ? ዝኾነ ሰብ ጽቡቕ ክበልዕ ዝጸልእ የለን። እወ። እቲ እንድሕር ኢኮኖሚ ሃልይካ፣ ድሕር ገንዘብ ሃልይካ ሲ፣ እወ። ባዕሉ እዩ ዝምህረካ እቲ ገንዘብ ነቲ ጥዑም ንክትበልዕ፣ በብቲ ትሕዝትኡ ንኸተምጽእ ሲ ባዕሉ እዩ ዝምህረካ። እንድሕር ዘይብልካ ግን የብልካን። ብሰንኪ ኢኮኖሚ ዝኣይና ሓደ ዓይነት ወይ ሽሮ ጥራይ ንገብር ኢኮኖሚ ወይ ሽሮ ጥራይ ንገብሮ እምበሪ፣ እወ። እቲ ፍልጠት ኣሎ። እንድሕሪ ሃልይካ፣ ሽሮ ትገብር፣ ሓምሊ ትገብር፣ በቲ እዋን ጾም፣ ዓደስ ትገብር፣ ኩሉ ትገብር ኢኻ። እወ። ኣራንሺ ተምጽእ፣ በናና ተምጽእ፣ ባዕሉ እዩ ዝምህረካ እቲ ኢኮኖሚ። እንድሕር ዘይብልካ ግን የብልካን። ክትመሃር ኣይትኽእል፣ ፍልጠት ክትረክብ ኣይትኽእልን ኢኻ። ነታ ዘላትካ፣ ነታ እንዳፈለጥካ፣ ነታ ኢኮኖሚ ስለ ዝሓጸረካ፣ ኣብኣ ኢኻ ትኸይድ። ኣብ እዋን ሕርዶት ድሕሪ ኮይኑ ትርእዮ ኣለኺ። ንሕና በጊዕ ደምጽእ ድዩ፣ ጤል ደምጽእ ድዩ፣ ግሳይ ደምጽእ ድዩ? እዚ ስለ ዘለዎ ጥራይ እዩ። ዘይብሉ ኸ እንታይ ይገብር? ሓንቲ ወይ ደርሆ ገይሩ ይውዕል፣ ወይ 1 ኪሎ ስጋ ገይሩ ይውዕል። እወ። ዘይብሉ ልቢ ከም ዘይብሉ እዩ። ካብ ዘይምፍላጥ ደኣ ኣይኮነን። ካብ ኢኮኖሚ ሕጽረት ደኣ እምበር ካብ ዘይምፍላጥ ኣይኮነን። እዚ ንዓና ድርተና ዘሎ ኣብ ከምኡ ጥዑም ክበልዕ ዝጸልእ ሰብሲ የለን። ስለዚ ኣብኡ እየ ዝድምድም ኣነ። ስለዚ ኣብ ዋሕዲ ንቕሓት፣ ዋሕዲ ንቕሓት ዘይኮነ ቁጠባዊ ድሩትነት እዩ ዘሎ ማለት እዩ። በቃ፣ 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 እሱ እዩ። ዋሕዲ ንቕሓት ኣይኮነን ንሕና። እንድሕር ሃልይካ፣ ባዕሉ ይደንቅሓካ እቲ ገንዘብ። ኣታ ሎሚ ከምዚኣ ክገብር፣ ኣታ ሎሚ ከምዚኣ ከምጽእ ክትብል ትኽእል። ተወሓደ፣ ተወሓደ ምስቲ ጾም ኣራንሺን በናናን ሒዝካ ትመጽእ፣ ሰላጣ ሒዝካ ትመጽእ፣ መወሰኽታ ምስ ትምትሞን ምስ ሽሮን። እንድሕር ዘይብልካ ግን ነታ ሽሮ ወይ ዓደስ ጥራሕ ኢኻ ክትገብር። ዘይብሉስ ልቢ ከም ዘይብሉ ጥራይ እዩ። ሕራይ ቀለታ፣ ኣዝየ ዘመስግነካ። ፈላማይ ደዋላይ ኢኻ እሞ ኣብ ዝመጽእካ ተሳትፎኻ ብኽብሪ ንጽበ። የቐንየልና። ሕራይ፣ ቻው። ብሩኽ፣ እሺ። ሄሎ፣ መርሓባ። ሄሎ። ክቡራትን ክቡራን ሰማዕትና፣ መደብ ክትዕ ኢና ንካተል ዘለና። ናይ ሎማዓንቲ መካትዒ ኣርእስትና ብቐጻሊ ኣብ ኣመጋግባና ዝረአ ጉድለት ብሰንኪ ዋሕዲ ፍልጠት ድዩ ወይስ ቁጠባዊ ድሩትነት ዝብል ኣርእስቲ ኢና ቀሪብናዮ ዘለና። ቴሌፎናትና 20 18 18 ከምኡውን 20 02 66 እየን። ደውሉ፣ ኣካል ትሕዝቶ መደብና ኩኑ። ሄሎ። ሄሎ፣ ከመይ ተምሲ? ሰናይ፣ ከመይ ኣምሲኻ? መን ክብል? ደሓን ኣምሲኹም? ኣነ ተስፋይ ሃብቶም እየ ድበሃል። ተስፋይ፣ ካበይ ትድውል ትህሉ? ካብዚ ከባቢ ዓዲ ሰጉዲ እየ ዘለኹ። ሕራይ፣ ሃየ በል፣ እንታይ ሓሳብ ኣለወካ? ብዛዕባ እዚ መግቢ ሲ፣ ብጸገማት ጥዕና ዝተበገሰስ ከጽንዖ ጀሚረ ሲ፣ ጉድለት ኣሎ፣ ፍልጠት ዝበሃል የብልናን ኣብ መግቢ። ኣዛምድ ኣለዎ እንዲ መግቢ። ብሰንኪ እቲ ኣዛምድ ዘይምፍላጥና ብዙሕ ሃስያ ይወርድ ኣሎ ኣብ ህዝቢ። ሕጂ ኮለናስ እንታይ ከመይ ንምገብ፣ ዋሕዲ ንቕሓት እዩ እቲ ጸገም ዝኸውን ዘሎ? ዋሕዲ ኣላ እዚኣ፣ ንዚ ኢንዱስትሪያዊ ሰውራ ምብጋሱ ንበልዖ ንሰትዮ ዋላ ሓንቲ ኣይጠቕመናን እዩ፣ ኣዕናዊ እዩ ዘሎ። እስከ ቁሩብ እስከ ገለ ገለ እስከ ንገር ኣብለና፣ ገለ ገለ ሕጂ ከበግሰካ ደኣ፣ ንኣብነት ኣዴታትና እዚ ፉል ገለ ብባዕልኻ ትሰርሖ ኣሎ ምጆ ባሎንጋ፣ ዝኾነ ዓይነት ኣብ ፉል ጌርካ ኣብ ክንዲ ከምኡ ንገብር ዕሹግ ነገራት ንበልዕ ንብህግ ኢና ሓንሳ ሓንሳ። ሕጂ እስከ ከምኡ እናገበርካ እስከ ብኣብነት ኣሰኒኻ እስከ ንገረና፣ ሽዑ ኣብ ከመይ እቲ ዋሕዲ ንቕሓት ክነስተውዕለሉ መታን። ሕጂ ቀላል ኣብነት ምስ ነገርካኒ ኣነ ባዕለይ ዘጽናዕክዎ እንድዩ። ሕጂ ቅብኣሲ፣ ቅብኣ ደለዎ መግቢ ጨው ክተንጥረሉ ይብልካን። ጨውን ቅብኣትን ብሓንሳብ ከም ዘይከይድ። ሕጂ ብብዝሒ ህፃናት ሻህን ባንን ቆሪሶም ይኸዱ። ደሓን ተረኣኻዮም ፋሕሻዋት፣ መዓት ንፋጥ ኣውፅኡ። ካልእ እውን ኣሎ። ኣብ ፓስታን ሩዝን ሽጉርቲ ኮሚደረ ኣይከይድን እዩ። ስለዚ ተስፋይ ኣብ ዋሕዲ ንቕሓት እዩ እቲ ጸገም ዝኸውን ዘሎ ማለት እዩ። እወ፣ እወ፣ ኣነ ኣጽኒዐዮ ናብ ሚኒስትሪ ጥዕና እውን ኣቕሪበዮ ነይረ፣ ቁሩብ ኣይደገፉኒ እምበረ 11 ነውሪ ኣለዎ ኣብኡ። ሕራይ ተስፋይ፣ ተስፋ ገብር ብመልክዕ መጽሓፍ ወይ ብመልክዕ ዝተፈላለየ ኣጋጣሚ ክንረኽባ እታ መጽሓፍካ። የቐንየልና ተስፋይ ደዊልካ ብምስታፍካ። ሕራይ፣ የቐንየልና። ብሩኽ ምሸት። ሄሎ። መርሓባ። ሰላም፣ መን ክብል? ጸጋይ ኣፍቅዶ ይበሃል፣ ካብ ናቕፋ እየ። ጸጋይ፣ ከመይ ኣምሲኻ? ደሓን ዶ ኣምሲኺ? ሰናይ። ሕራይ፣ ፈለማ እንቋዕ ደወልካ እሞ። እወ፣ ኤፍኤም ድማ ኣጋጣሚ ሕጂ ሎሚ እያ ጀሚራትና እሞ ንኹላህና እንኳዕ ሓጎሰና እብል። ዕልልል ደሞ ክብል? እዋ፣ ኣንተ ዘለኣለም ምኻድ ሲነ እምበር ምበልኩ ነይረ። ሕራይ፣ እንቋዕ ሓጎሰና። እንታይ ሓሳብ ህልወካ? ሕጂ እታ ናይ ፋልማይ ደዋል ምዃነይ እንድዩ። ሕራይ። ሕጂ ኣነ እንታይ ኣብዛ ዝበልክያሲ፣ ቀዳማይ ደዋሊ ኣነ ብዙሕ ኣይሰማማዓሉን እየ። ሕራይ። ሕጂ እኹል ኣፍልጦ እቲ ሕብረተሰብ ዘይምህላው እዩ። ኦኬ። ምኽንያቱ መኣዛ ምግብታትሲ፣ ሰብ ጸጋ ኢና ንሕና በቲ ዘለና ምህርቲ ወይ በቲ ዘለና ባህላዊ ኣመጋግባ ወይ በቲ ዘለና ምህርቲ እውን ንባዕላስ ሰብ ጸጋ ኢና። ትሕዝቶ ወይ ገለ ወሳንነት ኣይኮነን ኣብዚ ባህላዊ ኣነ። ምኽንያቱም ኣፍልጦ እንድሕር ኣሊና ኩሉ ኣብ ኣፍ ደገና፣ ኣብ ገዛና፣ ኣብ ገደናና ኣሎ። ስለዚ ንኣብነት ስጋ ንብል እንድሕር ኮይና፣ ግድነት ስጋ ኣይኮናን ክንበልዕ ዝግባኣና። ናይ ስጋ መተካእታ እንታይ ኣለዉ ኢልና ክንድህስሶ ክንክእል ኣለና። ንኣብነት ባለንጓ ኣለዉ፣ ገለ ኣለዉ፣ እዞም ምሁራን ዝብልዎ ኣለዉ። መተካእታ እዩ። ኣሕምልቲ፣ ሕጂ ዕሹግ ምግቢ ንባዕሉ፣ እዚ ኩሉ ኤውሮፓ ወይ ካልኦት ዘማዕበላ ሃገራት ዝበሃላ ብካንሰርን ብገለመለን ዝሳቐዩ ዘለዉ፣ ንሕና ብተዛማዲ ካብኣቶም ንሓይሽ ኢና። ምኽንያቱም ኣብ ውሽጢ ሃገርና፣ ኣብ ውሽጢ ገዛና ስለ ዘሎ፣ ባህላዊ ምግብና ድማ ጽቡቕ ኣመጋግባ ስለ ዘለና፣ እቲ ትሕዝቶስ ወሳንነት የብሉን። እቲ ኣፍልጦ እዩ ጥራይ ጎዲሉና ዘሎ ባህሊ እየ ኣነ። ስለዚ ኣብ ኣፍልጦ ኣብ ምዕባይ ወይ ድማ እቲ ዘሎ ርድኢት ዓይነት ምግብታት ትሕዝቶኦም፣ መዓስ ክትምገቦም ኣለካ፣ ከመይ ክትጥቀም ኣለካ፣ ዝዓበየ ክንጉስጉሰሉ ዘለና ነጥቢ። እንታይ ክብል ዘባሊ፣ ከብድና ንምምላእ ኣይኮነን ጥራይ ንበልዕ ንሕና። ሕጂ ንኣብነት እዛ ናይ ፍሮይን እዛ ናይ ሴዳ ድያ? ሳይዳ፣ መደብ ሳይዳ። ሳይዳ ይከታተላ እንደ። ሕጂ ዝቐደም ካብ ዝገረመኒ ሲ፣ እቲ ድንሽ ዝበሃል ሲ ኣብቲ ቆርበቱ እዩ ዘሎ እቲ ትሕዝቶ ኢላትና። ሕሰብዮ፣ ንሕና እቲ ቆርበት ብምሉእ ልሕጭና ኢና ነብሎ ዘለና። ካልኡን ካልኡን ክህሉ ይኽእል እዩ። ሕጂ ድሩት ኣፍልጦ ስለ ዘለና እምበሪ ከም ሃገርናስ ሃብታም ትሕዝቶ ምግቢ ዘለዎስ የለን ባህላ ያነ። ኣፍልጦ ክብርኽ ሕጂ ማስ ሚድያ ድዩ ብገለ ድዩ ብገለ ድዩ፣ ከምዚ ሳድያ ትብሎ ዘላ ድማ ዝያዳ ድማ ጎስጓስ ከድልየና እዩ ማለት እዩ እምበሪ ትሕዝቶስ ወሳንነት የብሉን። ሕራይ ኣዝየ እየ ዘመስግን ደው ኢልካ ተሳታፋይ መደብና ብምዃንካ የቐንየልና። ሄሎ መርሓባ። መርሓባ። ሰላም ድዩ? ከመይ ተዋዕለ? መን ክብል? ኣነ ኣብርሀ ካብ ተሰነ። ኣብርሃም? ኣብርሀ፣ ኣብርሀ ካብ ኣብርሀ፣ ከመይ ኣምሲኻ? ጽቡቕ ኣምስየ፣ ጽቡቕ፣ ጽቡቕ። ከመይ ኣለኹም ድምፂ ሓፋሽ? ሰናይ እዩ፣ ኣምላኽ ይመስገን። እሞ እንታይ ሓሳብ ትህበና? ብከባቢኻ እንታይ ክኸውን ይኽእል እቲ ጠንቂ? ኣብቲ ቁጠባዊ ድሩትነት ድዩ ወይስ ዋሕዲ ፍልጠት እዩ ዝያዳ ዝዕብልል ዘሎ? እወ፣ ጽቡቕ። እቲ ሓሳባት ናትኩም ጽቡቕ እዩ፣ ኣብ ድምፂ ሓፋሽ ትዝርግሖ ዘለኹም። የቐንየልና። እወ፣ ብዝኾነ ግን ኩሉ ኣሎ። ትሕዝቶ እውን ክጎድል ኣሎ፣ ይጎድል እዩ። ብዝኾነ እውን ኣብ ስራሕ በቲ ዓቕሚ ዘለዎ ዋላ ከይበልዕ ኣብ ሰዓቱ ሰዓታት ጎድሎ እዩ። ኣብ እዋኑን ኣብ ሰዓቱን ክበልዕ ዝግብኦ ዋላ እታ ንእሽተይ ዓቕሙ ኣመጋግባ ጉድለታት ይርከብ እዩ። ብዝኾነ ግን ብሓፈሻዊ ክትዛረበሉ ከለኻ ዓቕምታትን ጎደሎ መሊኡ ኣሎ። ዝኾነ ከምዚ ስለ ዝኾነ ከዓኒ እቲ ትብልዎ ዘለኹም ዘረባ ወይ ትኸድዎ ዘለኹም ኣካይዳ እዚ ንህዝቢ ዘረድእን ዘንቅሕን ስለ ዝኾነ ከምዚ ክትቅፅልዎ ከዓና ብዙሕ በዓል ሙሉእ ተስፋ እየ። ሕራይ ኣብርሀ፣ ኣዝየ ዘመስግነካ ደዊልካ ተሳታፋይ መደብና ብምዃንካ የቐንየልና። ፋልማይ ከኣ ንመጀመርታ ግዜ ስለ ዝኾንኩ ከኣ ኣይትሓዝኑ። ኖ፣ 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 ጽቡቕ እምበር ሎማዓንቲ ብዙሕ ፋልማይ ከም ትድውሉ ኣለኹም እሞ እንቋዕ ተሳተፍቲ መደብና ኮንኩም። የቐንየልና። ተስፋ ገብር ብሕጂ ከኣ ኣብ ቀጻሊ ተሳትፎኻ ከይፍለየና ኣብርሀ። እንታይ ክዛረብ ደልየ ኣለኹ፣ ሓንቲ ግን እንታይ መለኩም፣ እቲ ናትኩም ድምፂ ሓፋሽ ኣብቲ ኣቀራርባኹም እኳ ጽቡቕ እንተሃለወ፣ ብዙሕ ሰብ ክዛረብ ይደሊ እንዳሃለወ ከሎ፣ ኣብቲ ናትኩም ፈነወ ቁሩብ ሓደ ሓደ ሕፅረታት ናይ ብበዝሒ ስለ ዘየለ ይውሕድ ኣሎ። ኣግፋሕ ኣቢልኩም ብበብናቱ ወገናት ክተስፍሕዎ እዚ ጉዳይ ኣበይ ይትነ? ንመን ኢልዋ? ሕራይ፣ ሕራይ ኣብርሀ፣ ኣዝየ ዘመስግነካ የቐንየልና። ሕራይ፣ ብሩኽ ለይቲ። ሄሎ፣ መርሓባ። ሄሎ። ሄሎ። መርሓባ፣ መን ክብል? ኣነ ተስፋ ገብርኤል እበሃል ካብ ደማስ። ተስፋ ገብርኤል፣ እታ ሬድዮ ባጥፋእ ኣብላ ቅድም ክንሰማማዕ። ሰናይ፣ ጽቡቕ ጌርካ። ኣወል ተመስገን ክብሎ ንኣምላኽ ቴሌፎንኩም ንመጀመርያ ግዜ ኢሎም ረኺበ። እወ፣ ሓቅኻ ኢኻ። ብብዝሒ ቴሌፎናት ስለ ዘሎ የሸግር እዩ፣ ሓቅኻ እወ፣ ኢኻ። ኣብቲ ጉዳይና ክንኣቲ እንተኾይንና ግን ሰናይ። ከምቲ ዝበልዎ እዞም ቀቅድመይ ክዛረቡ ዝጸንሑ፣ ዋሕዲ ገንዘብ ዘይኮነሲ ዋሕዲ ኣፍልጦ ጥራሕ እዩ ንሕና ዘለና ጉድለት። እስከ ቁሩብ ግልጽ ኣብለልና። ንኣብነት ሕጂ ሲ ኣብዚ ኣብ ኣመጋግባ ኣብ ዝሓለፈ እዋናት ሲ ንኣብነት እዞም በዓል እንዳ ዝማም የምጽዋ ነይሮም፣ ንበዓል ዳጉሻ፣ ጣፍ፣ መሸላ፣ ገለ መለ ኣብቲ ዓይነት ምግቢ ከም ምስላ ገይሮም የምጽዎ ነይሮም። ዋላ እዛ ቀዳም እዛ እንታይ ክትብሎ ኣመጋግባ ትምህር መደብ ሳይዳ ነይራ ኩሉ። ኣብ መደብ ሳይዳ ከምኡ እውን ኣብ መደብ ሞዛይክ ከማን ኣላ። ሕጂ እንታይ እዩ እቲ ናትና ዓደመን ዘይምፍላጥ ኣፍልጦ እምበር ትሕዝቶ መሊኡ ባዕላትና ነፍርዮ፣ ብኣግራትና ዝበቁል፣ ኣብ ገዛና ዝኣቱ ሰኣን ኣፍልጦ ኢና ንሕና ድሑራት ዘለና እምበር እኹል ዝኾነ ትሕዝቶ ዘለዎ ምግቢ ኣለና። እዚኣ ወደሓንኪ። ሕራይ፣ ኣዝየ ዘመስግን ተስፋ ገብርኤል፣ የቐንየልና ደዋላይ መደብ ምዃንካ። እሺ፣ ሕራይ። ሕራይ፣ ብሩኽ ለይቲ። ሄሎ፣ መርሓባ። ኣነስ ፍልይ ዝበለ ርእይቶ እዩ ዘለኒ ኣብዚ። ሰናይ፣ መን ክብል ሽም? ዮሴፍ ይበሃል። ዮሴፍ፣ ከመይ ኣምሲኻ? እግዚኣብሔር ይመስገን። ሕራይ በል፣ ርእይቶኻ በል ክንሰምዕ። ኦኬ፣ ሕጂ ኣነስ ትህኪት እየ ዝብሎ። ገደደ፣ ከመይ ማለት? ትህኪት ማለተይሲ ዋላ ሕጂ ኣብቲ ባላንስ ዳይት እወ። ዝኾነ ኣመጋግባ ክትምገብ ጽቡቕ እንድዩ። ግን ዝበዝሕ ሰብ ኣነ በዛ ነብሰይ ሕጂ ይህከ እየ። ካብ ዝጸንሐትኒ ዝሰርሕ ማለት እዩ። ሕጂ ኩላትናስ ዋሕዲ ኣፍልጦ ኣይኮነ፣ ዋላ ቁጠባዊ ድሩትነት እውን ኣይኮነ። ትህኪት እያ ማለት እዩ። እወ፣ ይህከ እዩ ዝበዝሕ ሰብ። ዋ፣ ኣይንተሃከ፣ እንታይ ይበሃል ከይንኻ ደጣዕምኛ። እወ፣ እሱ እዩ። ኣብ ዝኾነ ግን ኣብ ርእይቶ ክዛረብ ተኾይነ ጽቡቕ እዩ እቲ መደብ። ሰብ ከዓ ከምዚ ክብሎ ዝጸንሐ ኣብዚ ናይ መደብ ሳይዳ ዋላ ኣብዚ ናይ ሞዛይክ ዝቐርብ ናይ ኣመጋግባ ትምህርቲ ሞር ክሰፍሕ ኣለዎ እምበር በቃ ኣፍልጦ ዘይብሉ እውን ኣይኮነን። ሕጂ ይህከ እዩ እቲ ሰብ ማለት እየ። ሕራይ በል፣ ነታ ትህኪት ትኸውን መደብ ክንሰርሕ ኢና ተስፋ ገብር። ዮሴፍ ትሕግዘና ከዓ ትኸውን ሽዑ። ሕራይ ዮሴፍ፣ ኣዝየ ዘመስግነካ፣ የቐንየልና ደዊልካ ብምስታፍካ። ሕራይ፣ ብሩኽ ምሸት። ሄሎ። ሄሎ፣ መርሓባ። ድምፂ ሓፋሽ። እወ፣ መን ክብል? ኣነ ሙሴ ተስፋ ይበሃል፣ ካብ ህንፃ ሳዋ። ሙሴ ሓወይ፣ ሬድዮ ኣላ ድያ ኣብ ከባቢኻ? ኣዎ፣ ጽቡቕ ኣሎ፣ ጽቡቕ። እታ ሬድዮ ባጥፋእ ኣብላ ቅድም ሙሴ፣ ሽዑ ክንሰማማዕ። ኣረ፣ ኣረ። ሕራይ፣ ሰናይ። ሙሴ፣ እንታይ ሓሳብ ህልወካ ኣብ ናይ ሎሚ ርእስትና? ሕጂ ናተይ ርእይቶ ሕጂ እንታይ መስለኪ፣ ሕፅረት ገንዘብ ተዘይኮይኑ ዋላ ሓንቲ ኣሰራርሓ ትኽእል ሰብ የለን በሃላይ ኣነ ሕጂ። እስከ ግልጽ ኣብለልና ቁሩብ። ክገልጸልክ እንድሕር ኮይነ ከዓ ማለት ገንዘብ ኣብ ሓደ ገዛ ትኸይድ እሞ ሕጂ ኣነ ንኣብነት ኣብ ገዛይ ትሕዝቶ የብለይን። ሕራይ። ኣብቲ ትሕዝቶ ዘይብለይ ከዓ እታ ዘላ ገለ ኣብ ሓደ ገዛ ከይድካ ኣብቲ ትሪኦ ዘለዎም ገንዘብን ካልእ ዘለዎም ተሪኺድካ ግን ኣርባዕተ ሓሙሽተ ፀብሒ ተሰርሒ ፅንሓካ ኣብ ሓደ ቢያቲ። ሕጂ እዚ ናይ ትሕዝቶ ነገር እምበር ኣሰራርሓ ጠፍኦ ሰብ የለን በሃላይ ኣነ። ኣንተ ወይ ከዓ እንታይ ዝብል ሓሳብ መፂኡ ነይሩ ሙሴ መሲልካ? ሕጂ ንኣብነት ሓምሊ ናይ ግድን ኣይኮነን እቲ ካብ ክቡር መግብታት ክርከብ እቲ መኣዛዊ ኣመጋግባና ወይ ከዓ መኣዛታት ቪታሚናት ክኸውን ይኽእል። ሕጂ ኣብ ከባቢና እውን ኣብ ሓምሊ እንተ ኣብ ብሕስር ክንረኽባ ንኽእል ተኸይና ኣብ ክንዲ እቲ ሓምሊ ብምሉኦም እቶም ትሕዝቶ ከይጠፍአ ከሎ ንቕርቦ ብጣዕሚ ነብስሎ። ከምዚ ድንሽ ክብል ጸኒሑ፣ ድንሽ ኣብ ክንዲ ምስ ቅራፉ ሓጺብና ነቐምጥ ንገብሮ፣ ነቲ ቅላጥ ነልግሶ፣ ካሮት ከምኡ። ሕጂ ከምስታት ከኣሲ ዋሕዲ ንቕሓት ዝዓብለሎ ነገራት ልምዲ ኣለና ይበሃል ጸኒሑ እሞ ነዚ ኸ እንታይ ሓሳብ ህልወካ? ኣዎ፣ ነዚ እውን ጽቡቕ ሓሳብ እንድዩ፣ ክህሉ ይኽእል እዩ። ኣይክህሉን ከዓ በቲ ሓደ ገጽ። እቲ ድንሽን ሓምልን እኮ ረኻቢ ዝረኽቦ እምበር ማንም ኣይረኽቦን እዩ። ሕራይ። ስለዚ ቀንዲ ቁጠባዊ ድሩትነት እዩ ንጠንቂ ኣመጋግባና ጸልዎ ዘሎ ማለት እዩ። ትኽክል፣ ንሳ እያ በቃ እቲ ሓቂ። ሕራይ ሙሴ፣ ኣዝየ ዘመስግነካ ደዊልካ ብምስታፍካ፣ የቐንየልና። ኦኬ፣ ሕራይ። ሄሎ፣ መርሓባ። ሄሎ፣ ከመይ ኣምሲኺ እዛ ጓለይ? እግዚኣብሔር ይመስገን። መን ክብል? ኪሮስ እበሃል። ማማ ኪሮስ፣ ከመይ ኣምሲኺ? እግዚኣብሔር ይመስገን። ሰናይ። እንታይ ሓሳብ ህልወኪ በሊ? እንታይ ደኣ እዘን ዝኽሽና ብብዝሕስ ናበይ ደኣ ጠፊአን? ክሽና ድየን ዘለዋ ሕጂ ክብል ጸኒሐ። ሓቂ ክንዲ። በሊ እስኪ ሓሳባት። ከሸንቱስ እሶም ዓብሊሎምና ጸኒሖም። ዋይ፣ ወድሓን ኣይጽላእኒ ሓሳባቶም፣ ግን ናትክን ከኣ እስከ ውስኽ ኣቢ ከተብላልና ደልየ። ሕራይ፣ እንታይ ሓሳብ ህልወኪ ኪሮስ? እወ፣ ሕጂ እቲ ትሕዝቶ ዘይኮነስ፣ እታ ዘላትካ እውን ጽብቕቲ ጌርካ ተቕሪብካያሲ እኽልቲ እያ። እታ ዘላትካ ሕጂ ከምቲ ዝበልክዮ ባልዶንጓ እኹል ትሕዝቶ ኣለዎ። ንቁርሲ ነዳልዋ፣ ከምኡ ብርስን ኣዳጉራ ኩሉ እቲ ቅሬታሲ ይኸውን እዩ። እንታይ ደኣ እቲ ምድላው ጥራሕ እቲ ጸገም። እታ ዘላትካስ ከምቲ ትህኪት ክብል ጸኒሑ ከይተሃከኻስ ንነብስኻ ተተሃኪኻ ደኣ እሞ ንመን ኢኻ ክትከውን? ትህኪትዎ እኒኦ በልያ። በቃ። በታ ዘላትና ፅፊፍና ተሰሪሕናያስ እኹል እዩ ማለት እዩ። ናይ ትሕዝቶ ወይ ከዓ ናይ ተኣሽሙ ዘይኮነስ እታ ዘላትካ። ስለዚ እቲ ዋሕዲ ንቕሓትና ወይ ድማ ዘለና ድሩት ፍልጠት እዩ እቲ ፀገም ዝኸውን ዘሎ ማለት እዩ። ኣይንፈልጦምን ኣለና ወይ ከመይ ኣይንፈልጦምን እንዲና። ነዳልዎ? ሎሚ ግን እቲ ንቕሓት መሊኡ እንድዩ። ሎሚ ደኣ ንቕሓት ሕጂ ደኣ መሊኡ እምበር። ብዝኾነ ንህለ ከማን ከምዚ ጌርክ ተቕርብልና ኣለና። ካልእ እዚ ቴሌቪዥናት ንሪኦ ኣለና። መፅሓፍ ኣሎ፣ ዋላ ሓንቲ እዚስ ደረጃ ንቕሓት ስኽ ትብሎ ኣይትኽእልን ኢኻ። ተገዳስነት ለንቅነ ሕጂ እንታይ ክርኢ ፀኒሐ ቀኒየ መሲልክ ኪሮስ ምስቲ ውደ ዓመት በዓል ከምኡ እውን ንግድት ናይ ገለ ቦታታት ምስ ምዃኑ እዚ ፍሬንች ፍራይስ ኢልና ንፅውዖ ድንሽ ቅልዋ ገለ ኣብ ብብዝሒ ገዛውቲ ትርኢ። ሕጂ እንታይ ሓሲበ? ኣመና እያ ጥዑም ኮይኑ ወይስ እቲ ዘለዎ ጉድኣት ስለ ዘይተረድአና ኢና ከም ሓደ ፋሽን ንገብሮ ንጥቀመሉ ዘለና? ብዘይቲ ምቕላው ክሳብ ክንምንታይ ፀገም ኣለዎ፣ ክሳብ ክንምንታይ ሕማማት የስዕብ ገለ እሱ ስለ ዘይፈለጥና ድና ወይስ ኣመና ጥዕምቲ ስለ ዝኾነት እያ? እዚ ኩሉ ኢለሲ ሓስብ ነይረ። እንታይ ትብልዮ ከምስታት? ምስቲ ጣዕሙ ሕጂ ጉድኣት ከ ኣለዎ። ዘይቲ ኣለዎ፣ ጨው ኣለዎ። እታ ዝበለፀት ከማን ካብ ብዘይቲ ብማይ ኣብሲልና ክንጥቀመላ እታ ዝበለፀት ትብል ኣነ መቸም ከም ናተይ ርእይቶ። ኮሚና ኣንቢብና እንድዒ ከዓ ተጋጊኽን እንተኢሎምና ከዓ እሺ ንሰምዖም። እሺ ንብሎም እዎ እንታይ ደኣ። ስለዚ እታ ትህኪት ግድፍ ኣቢልና እታ ንቕሓትና እንተዕቢናያስ እወ ኣኸለ ዝበለፀ ማለት እዩ። ኣይ ኪሮስ፣ ኣዝየ ዘመስግነኪ ደዊልኪ ምስታኪ፣ የቐንየልና። የቐንየልና፣ ሓራይ ጓል ብሩኽ ለይቲ። ኣሜን። ሄሎ፣ መርሓባ። ፍሬህይወት ዳንኤል። መርሓባ፣ መን ክብል? ከመይ ውዒልኪ? ድምፂ፣ ጥዕምቲ ድምፂ። የቐንየለይ። ከመይ ተዋዕለ? ሰላም እዩ፣ ሰላም። ሃብቶም እዩ፣ ሃብቶም ሒታሮስ። ሃብቶም፣ እንታይ እያ እዛ ድምፅኻ ተሽክዓኒ ዘላ? ናይ ደሓን ድያ? ተሽክዓትና ድያ? ዝሓለፈ እዩ ዘሎ መስለኒ። ተሽክዓኒ ኣላ ደሓን። ዝመፅእ ዘሎ ከይደወልካ ከለኻ ፈልጠካ ሃብቶም ሓወይ። ከመይ ውዒልካ? ሰላም ዲኸ? ግርም። ኣብ ናይ ሎሚ ኣርእስትና እሞ እንታይ ሓሳብ ህልወካ ሃብቶም? እንታይ እቲ ጠንቂ ትብል? ክልተ ምበልኩ። ሕጂ ሓደ እቲ ባህልን ልምድን፣ ካልኣይ ከኣ እቲ ንቕሓት ክትብሎ ትኽእል ኢኻ ማለት እዩ። እዚአን ክልቲአን ከም ሳልሰይቲ ከኣ እቲ ምናልባት እቲ ትሕዝቶ እውን ክጎድል ይኽእል እዩ። እዚ ሕጂ ውሑድ ሚእታዊት እዩ ዝወሃቦ። ኩሉ ሓደ ኣይኮነን ግን ክልተ ግን ኣብዘን ክልተ ግን እቲ ባህሊ ልምዲ ንኣብነት ከምዚ ሕጂ ክትብልዮ ዝጸናሕኪ፣ እዚ ድንሽ ከይተረፍካ ኣብሲልካ ምብላዕ፣ ካሮቲ ከምኡ ክሳይ ግብር ኣቢልካ ከይፋሕፋሕካ፣ ንኣብነት ሓምሊ ኣሕምልቲ እውን ኣጸቢቕካ ከየብሰልካ፣ እተን ዝበሰለአን እውን እተን መረቕካ እተን ማየን ከይደፋዕካ መሰለሲ ጌርካ ተጠቐመለን ትብል። ግን ከምኡ ኣይንገብሮን፣ እቲ ባህሊ ጸኒሑ። ሕጂ እዚ እንታይ እዩ እቲ ባህሊ ዝጸንሐ ማለት እዩ። ካልኣይ ኣብቲ ትሕዝቶ እንድሕር ደኣ ኣስተውዒልካሉ እንታይ ክትገብር ትኽእል ኢኻ። ነተን ትሕዝቶ ንደቅኻ፣ ንስድራኻ፣ ንነብስኻ ሲ እቲ ትሕዝቶ ክትጥቀመሉ ትደሊ ኢኻ። እቲ ንቕሓት ከኣ የለን። እቲ ንቕሓት ከኣ እንታይ ደይ ምህላው። ንኣብነት ዋጋ ስጋ ክንደይ እያ? 140 እንድሕር ደኣ ኮይና ንኺሎ፣ እታ 140 እስከ ንግዝኣያ፣ ኣብ ሓምሊ ንግዝኣያ፣ ኣብ ካሮት፣ ኣብ ድንሽ፣ ኣብ ከምኡ ዓይነት እንድሕር ደኣ ገዚእካያ፣ ኣብ ካውሎ፣ ኣብ ዝኩኒ፣ ዳርጋ ኣብ ሓሙሽተ ሽዱሽተ ዓይነት ገዚእካ፣ ንዕአን ክንደይ ክመጻ? 140 ኣይትውድን ኢኻ፣ ካብ 70 80 ኣይሓልፍን እዩ። ሕጂ እዚ እንታይ እዩ? እቲ ንቕሓት ከኣ የለን። ጥራሕ ናበይ ንኸይድ? ናብታ ሓንቲ ስጋ። ስጋ ሲ እንታይ ትሕዝቶኣ? እንድሕር ደኣ ፈሊጥናዮ፣ ስጋ ካበይ ካበይ ክንረኽቦ ንኽእል? ካብ ኣዶትን ካብ ባሎን ከኣ ክንረኽቦ ንኽእል ኢና። ኣዳጉራ ከምኡ ክንገብር ንኽእል ኢና። እዚ ሕጂ እንታይ እቲ ጉድለት ንቕሓት እዩ። ካልኣይ ከዓኒ ነቲ ጉድለት ንቕሓትና ክሳብ ከይንብልካ እቲ ባህሊ ልምድካ ይቐይደና። ንኣብነት ሕጂ ኣነስ ቀጻሊ ንሰምዕ ንስድራይ ኣብ ሳይዳ ይኹን ኣብ ሞዛይክ ይኹን ኣብ መጽሓፍ ይኹን እውን ትርኢ፣ ድንሽ ከይቀረፍካ ሓጺብካ ጽሪኻ ኣብሲልካ ክትበልዓ ከም ዘለካ ግን ኣይንትግብራን። እንዳፈለጥና እንዳሰማዕና ሲ ከምዚ እንታይ ክትብሎ ሕጂ እዚ እቲ ባህሊ ልምድን እዩ ከምኡ ዝገብረና ዘሎ ብል ፍሬታ ሓፍተይ። ጽቡቕ ነጥቢ ኢኻ ኣምጺኻ። ኣብቶም ባህልን ልምድን ናቱ ነዊሕ ዝኾነ ተራ ከም ዘለዎ ርዱእ እዩ። ነዚ ባህልን ልምድን ግን ባህልን ልምድን ኢልካ ምቕጻሉ ጥራሕ ዘይኮነት ምስ ግዜ ዝመጽእ ፍልጠት ክንጥቀመሉ ከም ዘለና ዘረድእ ነጥቢ እዩ። ሃብቶም፣ ናይ ወትሩ ዓሚልና ኢኻ። ዋ፣ ምስጋና ክውሕደካ እንዲ ግን ደሓን ምስጋና ከመስግነካ። ኣዝየ እየ ዘመስግነካ። የቐንየልና ሃብቶም ሓወይ። ሕራይ፣ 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 ብሩኽ ምሸት። ብሩኽ ምሸት፣ ብሩኽ ምሸት፣ ቻው። ሕራይ። ቻው። ሄሎ፣ መርሓባ። ክቡራትን ክቡራን ሰማዕትና፣ ቴሌፎን ኣብ ትድውልሉ ግዜ እተን ኣብ ከባቢኹም ዘለዋ ሬድዮ ከተጥፍእወን ብትሕትና እሓትት፣ ምኽንያቱ ነጻሪ ድምጺ ስለ ዘይብሉ። ሄሎ፣ መርሓባ። ሄሎ። ከመይ ኣምሲኻ? መን ክብል? መሓሪ ይበሃል። መሓሪ፣ ከመይ ኣምሲኻ? ሰላም። ሰናይ። ሬድዮ ኣላ ድያ? መሓሪ እኮ ኣቢኻ። ደሓን፣ ጸገም የለ። ሕራይ፣ እንታይ ሓሳብ ኣለወካ መሓሪ? ሓሳበይ እቲ ኣብ ምህላውን ዘይምህላውን ንቕሓት ኣተኲርካ እኳ ብዙሕ ግምት ኣይሃብኩዎን ኣነ። ሕራይ። ንሕና ሓደ ከምዚ ሕጂ ዝሓወይ ክብሎ ዝጸንሐ፣ እቲ ባህላዊ ኣመጋግባ ናትና እወ። ወሳኒ እዩ። ባህላዊ ኣካይዳ ናይ ሕብረተሰብ ከኣ ኣብ ሓጺር ግዜ ክቕየር ዝኽእል ኣይኮነን። ሕጂ እሱ ከኣ ሕማቕ ማለት ኣይኮነን። እወ። ኣብ ሓደ መኣዲ እኮ ዝተዋሃደ ምግቢ ይቕረብ እዩ። እወ። ንኣብነት፣ እንድሕር ሽሮ ኮይኑ ጸብሒ፣ ነቲ ጸብሒ እንታይ እንታይ ተሓዊስዎ፣ እቲ ጣይታ ኸ እንታይ እዩ? እዚ ንባዕሉ ዝተዋሃደ መግቢ እዩ። ቂጫ እንድሕር ትሕውስ ኮንካ ከምኡ። ጉዕ፣ ገለ መለ ብዝቐለለ እዩ ዝብል ዘለኹ፣ ናብ ካልእ ከይከድና ከለና። እወ። ኣብታ ሽሮ ዘላ። እወ። ካልእ እንድሕር ናብ ስሪዳ ክንመጽእ ኮይና፣ ሓምሊስ ክንደይ ዋጋኣ? ጉዕ ክንደይ ዋጋኣ? እቲ ካልእ ካሮት፣ ወዲ ካሮት እሞ ኸኣ ዋላ ሓንቲ ዋጋ ከማን ዘለዎ ኣይኮነን። ሕጂ ንሕና ናብ ምህላውን ዘይምህላውን ክንተኣሳስሮ ኣይግባኣናን እዩ። ምኽንያቱ ንሕና ሓደ ቀንዲ ገዚእና ዘሎ እቲ ናትና ባህላዊ ኣመጋግባ ሓደ በስመራ ጥራይ ወይ ብከተማ ጥራይ ክንዕይሮ የብልናን። እወ። ንኹሉ ሕብረተሰብና ስለ ዝምልከት ማለት እየ። እወ። ሕጂ ምናልባት ኣብ ዝርግሐ ጸገማት ክህሉ ይኽእል ካልእ እምበር፣ እቲ ሕብረተሰብ እውን ደንቆሮ ኣይኮነን፣ ኩሉ ይፈልጥ እዩ። እወ። ብገዓት የዳልዎ፣ ብስብኮ የዳልዎ፣ ብጥሕኒ የዳልዎ፣ ልክዕ። ብጥሕሎ ኩሉ ኣሎ ኣብቲ ሕብረተሰብ። ሕጂ ንሕና እቲ ዝተዋሃደ መግቢ እውን ዘይብልና ኢልና ክንዛረበሉ ንኽእል ኣይኮነን በሃላይ እየ። ስለዚ እቲ ባህልን ልምድን ዝዓብለሎ ምስኡ ድማ እኹል ዘይኮነ ፍልጠት እዩ ጸገምና ማለት እዩ። እዚ እዩ ዘሎ። ካልእ ግን ብዙሕ ዝምረር ጸገማት ኣሎ ኢለ ኣነ ክዛረብ ኣይክእልን እየ። ምኽንያቱ ምስ ካልእ ደረጃ ዝተሓዝ ኣይኮንኩን ኣነ። ዓቕመይ ዝፈልጥ እየ። ዓቕመይ ከማን ብታሕቲ ክግምገም ዝኽእል ዓቕሚ እዩ። ምናልባት ካልእ ከይስማዕ ግን ናብ ዓቕሚ ዘተኣሳስር ጉዳይሲ ኣይኮነን እየ ክብል ደልየ። ስለዚ እቶም ብቐረባ በቲ ዓቕምና ክንረኽቦ ንኽእል ዓይነት ኣመጋግባ ጌርናስ ቅድም ኣመጋግባና ናብቲ ዝድለ ከነምጽኦ ቅድም ክንፍትና ኣለና ማለት እዩ። እወ፣ ሕጂ ዝርግሐታት እዩ ወሳኒ ኣባና ሕጂ ዝጸገምና ዘሎ። ዝርግሐታት፣ ምኽንያቱ ብሓንቲ ቦታ ወይ ብከተማ ክንውስኖ የብልናን። ኩሉ ሕብረተሰብና ኣብ ዝኾነ ኣብ ዝረሓቐን ኣብ ዝቐረበን ስለ ዘሎ፣ ምናልባት ኣብቲ ዝርግሐታት መጺኻ ሕጽረት ክህልወና ይኽእል እዩ። ተዘይኮይኑ ኣብኡ ነናቱ ብልጫታት ኣለዎ። ጓሳ ጸባ ሕውስ፣ ጠስሚ ሕውስ፣ ካልእ ሕውስ፣ ብዙሕ ነገር። ሕጂ ዝተዋሃደ የብልናን ኢልና ንዛረበሉ ኣጋጣሚ እውን ኣይኮናን ዘለና። እወ፣ ካብ ሓደ ከባቢ ነቲ ካልእ ከባቢ ከማን እኳ ኣድላይ እንተ ደኣ ኮይኑ፣ እዚ ቅኑዕ ዓይነት ቅዲ እንተ ደኣ ወይ ድማ ተመራጺ ዓይነት ኣመጋግባ እንተኾይኑ፣ ካብ ነንሕድና ዘይንለቃቃሐሉ ኣብነት እውን የለን እኳ። የለን፣ ብዘይካ ዝርግሐ ካልእ ጸገም የብሉን ንዕኡ። ሕራይ፣ ኣዝየ ዘመስግነካ መሓሪ፣ ደዊልካ ብምስታፍካ የቐንየልና። መርሓባ። ሕራይ፣ ብሩኽ ምሸት። ሄሎ፣ መርሓባ። ሄሎ፣ መርሓባ። ከመይ ተዋዕለ፣ መን ክብል? ተኽለ ወይኒ ይበሃል። ተኽለ ወይኒ በየን ድውል ትህሉ? ሕራይ፣ እንታይ ሓሳብ ህልወካ ተኽለ ወይኒ? እወ፣ እዚ ትብልዮ ዘለኹ ጽቡቕ ሓሳብ እንዲ ንኹሉ ዘሳትፍ ምዃኑ ጽቡቕ። ብጣዕሚ የመስግን። የቐንየልና። ቀጺልና፣ እዚ ብዛዕባ እዚ ኣመጋግባ ክበሃል ከሎ ኩሉ እቲ ሰብ፣ ሕብረተሰብ በብዓቕሙ ስለ ዝነብር፣ እዚ ዘለዎ ከባቢኡ ኸዓ ኩሉ ትሕዝቶ ናይቲ ዘለኻዮ ከባቢ ብምልኡ ትሕዝቶ ብጽቡቕ ነገር ብጸጋታት ዝተኸበ እዩ። ግን ንዕኡ ግን ነቲ ስጋ ነቲ ገለ ኣይኮናን ንሕና ክነማዕድ ዝግባኣና ብዙ ነቲ ሕብረተሰብ ሓፈሻዊ ማለት እዩ። ዘለካ ጸጋስ በቲ ሓምል እዚ ገለ ትጥቀመሉ ንዓኻ ኢኻ ቀንዲ። ሕጂ ኩሉ ሰብ ክስተውዕለሉ ዘሎ ኣብ ከባቢና እዩ ዘሎ ማለት እዩ። ጥረታት ምሳና ኣሎ። ትሕዝቶ ማለት ትሕዝቶ ዘለዎ ኩሉ ነገር ምሳና እዩ ዘሎ ማለት እዩ። ንዕኡ ክንጥቀመሉ ጸጋታት ኩሉ ሰብ ንዕኡ ክነቕሓሉ ኣለዎ ቀንዲ ንምባል ኣነ ብኸምዚ ዓይነት ርእይቶ ኣለኒ ማለት እዩ። ሕራይ ተኽለ ወይኒ፣ ኣዚና ኢና ነመስግነካ። ደዊልካ ሓሳብካ ስለ ዝሃብካና የቐንየልና። ሕራይ፣ ብሩኽ ምሸት። ሄሎ፣ መርሓባ። ሄሎ፣ ከመይ ኣምሲኻ? እግዚኣብሔር ይመስገን። ከመይ ኣምሲኻ? መን ክብል? ፍስሃየ ገብረ ሚካኤል ይበሃል። ፍስሃየ ገብረ ሚካኤል። ሕራይ፣ ኣብ ናይ ሎማዓንቲ ሓሳብ እንታይ ኣርእስቲ፣ እንታይ ርእይቶ ህልወካ? ርእይቶይ ደኣ ደይምፍላጥ እየ ዝብሎ ኣነ። ብኸመይ ወይ እስከ ቁሩብ ግልጽ ኣብለልና? ሕጂ መብዛሕትኡ እቲ ህዝብና ሲ ከምዚ ዓደስ፣ ሽሮ፣ ቀይሕ ስጋ ከምኡ ጥራይ እዩ ዝብል። ኣይተማሃረን ኢኻ ትብሎ፣ ኣይፈልጥን ብዙሕ። ብዝተፈላለየ ዋላ መጽሓፍቲ ኣሎ፣ ገለ ኣሎ። ዋላ እቶም ምሁራት ክንደይ ነገር ተቐየሩ ኢሎም ኣብ ዝሰምዖ ስኢኑ ሰብ ማለት ሲ። ዋላ እቲ ብትሕዝቶ ገለ መለ ዝብል ሰብ ከዓ ምኽንያት ኣለዎ ገለ። ሕጂ ዋላ እቲ ትሕዝቶ ዘለዎ እውን ዝተፈላለየ መግቢ ክሰርሕ ኣይከኣለን። በቲ ልምዲ ጥራይ ዝኸይድ ዘሎ። ወይ ሓደ ስኮንካ ጥራይ እዩ። ምኽንያቱ ብዙሕ ነገር ኣሎ። ብሓምሊ ጌርካ ትሰርሖ፣ ዋላ ስጋ ጌርካ፣ ዓደስ ምስ ሽሮ ጌርካ፣ ዝተፈላለየ ጌርካ ክሰርሕ ትኽእል ኢኻ። ዱባ ኣሎ፣ ካልእ ዝተፈላለየ ኣሎ። ብዙሕ ዓይነት ኣሎ። መግብታት ሲ ቀያይርካ ክትሰርሕ ሲ ብዙሕ ናይ ቁጠባዊ ዕድል ሓትት ኣሎ። ብቐሊል ጌርካ ክትሰርሕ ትኽእል ኢኻ። ኣብ ፍልጠት ግን ብዙሕ የለን። ዋላ ሓንቲ እቲ ሰብ ኣይርድእን። በሃላይ ኣነ። ስለዚ ምኽንያቱ ብቁጠባ ጥራይ ዘይኮነስ፣ ዋላ እቶም ቁጠባ ዘለዎም እውን ከምኡ ክብሉ ንገረና እዮም ነስጋ ሕጂ። ኣብ ዝተፈላለየ ምግብታት ኣይትርኢና። ስለዚ ሕጂ ኣብ ፍልጠት ድሕሪት ኢና ዘለና ማለት እዩ። ሕራይ፣ ፍስሃየ፣ ደዊልካ ስለ ተሳተፍካ ኣዚና ኢና ነመስግነካ። የቐንየልና። ሕራይ፣ ምሸት። ሰላም። ሄሎ፣ መርሓባ። ኣሎ። መርሓባ፣ መን ክብል? ሓጎስ ገረኪዳን ይበሃል፣ ካብ ፍልተነት። ሓጎስ፣ ከመይ ኣምሲኻ? ሰላም፣ ሰላም፣ ከመይ ኣምሲኹም? ግርም። ሓጎስ፣ እንታይ ሓሳብ ህልወካ? እወ፣ ኣነ እታ ዝህባ ሓሳብ እንታይ መስለኪ? ሓደ ጀርዲን እንተ ደኣ ክትገብር ኮንካ ሲ፣ ማይ ኢኻ ክትዕቅብ ዘለካ መስለኒ። እቲ ማይ እዩ ኸዓ ነቲ ጀርዲን ከልምዓልካ ወይ ከዓ ከፍርየልካ፣ ብድሕሪኡ ከዓ እቶትካ ትሓፍስ። ስለዚ መጀመርያ እንተ ደኣኒ ትሕዝቶ ደይብልካ ተኾይኑ፣ ነቲ ማይ ድዕቅብ ዓቕሚ ክትግድበሉ ዘይትኽእል እባ ባጀት ዘይብልካ እንድሕር ኮይኑ ንስኻ ነቲ ማይ እውን ክትዕቅቦ ኣይትኽእልን ኢኻ። እቲ ማይ እንተዘይተዓቂቡ ከዓ እቲ ጀርዲን ክፈሪ ይክእል እዩ። ስለዚ ትሕዝቶ እንተ ደኣ ዘይብሉ ኩሉ ግዜ ክተርፍ ከም ዝኽእል ካብቲ ጠጥዑሙ ኮይኑ ይርዳእና ኣነ። ስለዚ ኣነ ኣብኣ ዝብል ርእይቶ ኣላትኒ እታ ናይ ዋሕዲ ፍልጠት ዘይኮነስ ቁጠባዊ ድሩትነት እዩ። ብትኽክል። እቲ ነጥቢ። ከማ ኮይና ትርዳእኒ። ሕራይ ሓጎስ፣ ኣዝየ እየ ዘመስግነካ ደዊልካ ስለ ተሳተፍካ፣ የቐንየልና። የቐንየለይ ኣነ እውን። ብሩኽ ምሸት። ሰላም ለይ። ሄሎ፣ መርሓባ። ሄሎ፣ ደሓን ዶ ኣምሲኺ? እግዚኣብሔር ይመስገን። ከመይ ኣምሲኻ? መን ክብል? ተስፋልደት እበሃል። ተስፋልደት፣ ካበይ ትድውል ትህሉ? ካብ ኣስመራ። ሕራይ ተስፋልደት፣ እንታይ ሓሳብ ህልወካ? እንታይ ጠንቂ ትብል? እወ፣ እንታይ ድዩ መሲልኪ? እዚ እቲ ሓሳባት ናይ ደይ ምፍላጥ ጥራሕ እዩ ኣነ ክብል ዝኽእል። ስለምንታይ እንድሕር ኢልክኒ፣ ዝኾነ ነገር እቲ ትሕዝቶ ዘለዎ መግቢሲ ደይ ምፍላጥ ጥራሕ እዩ እምበር፣ ሕጂ ከም በዓል ኣደጉራ፣ ባልደንጓ፣ ዓይኒ ዓተር፣ እዚ ፉል ክሳይ ጌርካ፣ ሓምሊ ክሳይ ክትገብር ትኽእል ኢኻ። እዚ እንድሕሪ እዚ ጌርካ፣ ንስኻ እውን ንገዛእ ነብስኻ ጥዕና ኢኻ ትገዝእ ዘለኻ። ስለዚ ሕጂ እንታይ ስጋ ጽቡቕ እዩ ብል ገለ ብል፣ ስጋ ጽቡቕ ትሕዝቶ የብሉን። ስጋ ጽቡቕ ኣይኮነን። ትሕዝቶ ዘለዎ ከም በዓል ባልደንጓ፣ ፉል፣ ዓይኒ ዓተር ይኹን ከምኡታት እዩ። ሓምሊ፣ እዚ ካሮት ገለመለ እዚታት ክሳይ ክትገብር ከለኻ እዚ እቲ ጽቡቕ እዩ ይብል ኣነ። ስለዚ ካብ ደይ ምፍላጥ ጥራሕ እዩ እምበር፣ ዋሕዲ ናይ ምፍላጥ ኣፍልጦስ ኣለና። ሕራይ፣ ተስፋልደት፣ ኣዝየ ዘመስግነካ ደዊልካ ስለ ተሳተፍካ፣ የቐንየልና ንስለ ሓሳብካ። ገንዘብ። ሕራይ፣ ብሩኽ ምሸት። ክቡራትን ክቡራን ሰማዕትና፣ ግዜና ኣብ ምዝዛም ስለ ዝኾነ ናይ መወዳእታ ሓንቲ ጻውዒት ቴሌፎን ተቐቢልና ናይ ሎማዓንቲ መደብና ክንዛዝሞ ኢና። ሄሎ፣ መርሓባ። ሄሎ። መርሓባ፣ መን ክብል? ኣነ መብራህቶም ባህሊ ብበሃል። መብራህቶም፣ ከመይ ኣምሲኻ? እግዚኣብሔር ይመስገን። ሕራይ፣ እንታይ ሓሳብ ኣለወካ? ናይ መወዳእታ ደዋሊ ኢኻ እሞ፣ እስከ እንታይ ሓሳብ ኣለካ? ሎሚ ኣብዚ ግዜ እዚ ዳርጋ ኩሉ ሰብ ነቒሑ እንዲ። ሕራይ። ብብዙሕ ማስ ሜድያታት ምማላ ይሰምዖ ኣሎ፣ እንታይ መን እንታይ ሓዊስካ ትበልዕ ገለ ኩሉ እዚስ ርዱእ ነገር። ብዝኾነ ግን መዓልታዊ ንበሎ ሕጂ ሓምሊ፣ ካሮቲ፣ ድንሽ ክትገዝእ ተኾይንካ መዓልታዊ ኣታዊ ዘለዎ ሰብ ኣሎ ድዩ ሎሚ? ዝበዝሕ ሰብሲ ብወርሓዊ ደሞዝ እዩ ዝንቀሳቐስ መስለኒ። እዚ ዝርድአና ኣነ። ስለዚ ቁጠባዊ ድሩትነት እዩ እቲ ጠንቂ ማለት እዩ። ቁጠባዊ ድሩትነት። ሕራይ፣ መብራህቶም፣ ግዜና ምእካል ኣብዚ ክዛዝሞ እየ ሓሳብካ። ኣዝየ ዘመስግነካ ደዊልካ ስለተሳተፍካ፣ የቐንየልና። ኣሜን። ሕራይ። ክቡራትን ክቡራን ሰማዕትና፣ ንሎሚ ብቐጻሊ ኣብ ኣመጋግባና ዝረአ ጉድለት ብሰንኪ ዋሕዲ ፍልጠት ድዩ ወይስ ቁጠባዊ ድሩትነት ብዝብል ኣርእስቲ ዘቕረብናዮ ትሕዝቶ መደብና ኣብዚ ክንዛዝሞ ኢና። ንኹልኹም ደዊልኩም ሓሳብኩም ዘካፈልኩምና፣ ከምኡውን ነቶም ኣብ በበይኑ ቦታ ብምዃን ክትከታተሉና ዘምስኹም ፍቱዋት ሰማዕትና ብልቢ እናመስገንኩ ዝፋነወኩም ምሳኻትኩም መደብ መሪሐ ዘምስኹ ፍሬህይወት ዳንኤል ምስ ስቱድዮ ቴክኒሻን ሚልዮን ሰሎሞን ብሓባር ብምዃንና። ክቡራትን ክቡራን ሰማዕትና፣ ኣብ ዝጸንሐ መደብና 15 ጻውዒት ቴሌፎናት ክንቅበል ከለና፣ እቶም 10 ዋሕዲ ንቕሓት ዝብል ሓሳብ ክህቡና ከለዉ፣ ዝተረፉ ሓሙሽተ ደወልቲ ድማ ቁጠባዊ ድሩትነት እዩ ጠንቂ ዝብል ሓሳብና ሂቦምና ዘለዉ።